نردتنا يسوس فلوس قبره أنت يبزع بعض أنت كتب التفاصيل وبزعبا ناي قويتان سكرسوس تي أول دا بعيو كحد فلوي نجار تخونه كابت فلوي نجار قلة نجار خنري دسبلاني قدامي بزعبا ناي قويتان سكرسوس عينت أبساسرة هم ذكرنا تي جبريل ملاخ تي ناتو أول دا بناي جبريل ملاخ مبصر تسني قدامي نجار سلازي نسوت رأي يكون أنت فلوي نجار قبره مهنياتو بملاخ تبصره أب أريد علنا نابنا سامسون كولادن كله تي نسوق بصر عديوت بصر كلا جبريل زي ملاخ يزا بصره سلازي كتير عينت حد عينت بصرات كم لون نخل جن نيجوزيانس كوسوس كابزها فلي زبلو بزيزر السباي بمولادهم هالتي تي حد فلي نجار زبلو مهنياتو حد سب كولاد نحكينه بتحجاو بتي تفتراو نجاريو توزولد ماتي أبتني نيجوزيانس كوسوس تمسينا جم بزيزر السباي بناي منفس قدس سرح ستنسى سلازي زي حد فلي نجبره كالد ما أبتي وانجيل أزنات هو زعبا نيجوزيانس كوسوس جزارم كله أمناي ماتيوسن أمناي لوكاسن دينا ناي زرزر ناي ولوزا حرق ولودون ركب أمناي ماتيوس وسيدنا أنت زاربنا ماتيوس أبتني نيجوزيانس كوسوس ولوده صبصبن كله 4 نسيوتي زين 4 أنس مني انتبلنا تأمر رهاب رود باسيبه مالتي زين 4 أنس زين أبتحرق تيوان زلو ماتيوس بعلامة تيوان زلو بخمي تيوان تبلنا بجا كارود تيان سلستيان تأمر رهاب باسيبها أمناي زموت زودقين رود كأ كاب ما أباويت كينا خاب أبتجزيت أرمين كم تحسبوا نبرو زمت أتيا سلزي إذن من تاي تيوان تبلنا قدامي قويتنا يسوع كريستوس تحرك تولدناتو كاب صاد كانن كاب حطان كم زخنا خملكت ماتي من يوم تحرك ناتو تولدو نخول زما أكلين يرو مبر نصاد كان نسيجو نحطان نسيجو نصاد كان ترى زما أكله أي نبرن مالتي كالد ما أبطال متزبل ناي أيهود صحفات كم رهبوا قويتنا يسوع كريستوس ودوسن ويكعب وسن بزيك الكتان سولده إلو يتقصى مالتي إذن حرينا أبتجزيت قويتنا يسوع كريستوس ينسق كم زنبره زمل كتير سيد ماتيوس بحق كرات عمد اللي صحافه مدختي مخنياتو نقول سلومون ترى أنا بحقاو نجار ويكعب خدانا وجن أي تولدن جن نقص ناتو مينيرو أبتحرك تولدله سلازي نقويتنا يسوع كريستوس نسقون حركينه نسلمون كأخذ نسقوا له سلازي ماتيوس كصحفهم كله بعلامة كم صحفها كنرداء النخل ومدما بزح جزية قبل الدات كنبهم كله بزعب حرك تلودنا قويتنا يسوع كريستوس نرينا كنبهم كله كم أشمات كصحف كله كستون خستوا ولا إلوت زرزر كم تصهله كم زساتشون نجار مثلاً جن انتايز بحاله تاريخ سمت عايز يحبر سلازي زيوم سبعة زيوم كزرزر كله ماتيوس ونجلاوي نفس وقف ناتو تاريخ زحزي كابتي كابراهام كنجمر كان لا كيدان كأطول له خلوا دحريو زز تولدو نعسة قدنا جد إسرائيل جند قبلنا بب مسرع كسب داوود نجسات قليل خورتهم كله حدث أبتي مصحف قدس تقيس زلوا ناتو تاريخه الله ماتي سلازي نعنا مستجزية من واحد تاريخ كتفقنا خل نعوم قلنا تيم أيهود جن بحكي كستوخت أبراهام كتبلن كلها كذكروا خلوا حد أبنا تهوي ويك أب زعبنا تمسيح زصبخ هم زنبره أبتي دحنتنا أملاح نخفصام أبتي ولدو حرك هم زنبره خا كنجرنا سلازي خالص سردينا بزعبا قويتنا يسوع كريستوس أبتناوتو أولا دا فل نجار كند نخل مالك هو خمتي كبهال زانه لدتنا قويتنا يسوع كريستوس فلو يجبرو بزح نجار على حدا خابو قويتنا يسوع كريستوس كرمي نسو أبز عالم زي مولادو بزعبا تولدو أبي كولديو ماس كولديو كابمن كولديو مستوى الدخل أنت عينة تلقى خلوه ينزبل أقدمه بنبيات تعبيره زنبري إذا حجي كابانا راح زي كونس كابتم مسرتي ناي كالوت هايمانوتاتون فلو يجبروا مالتي ويتانا يسوع كريستوس أنت دعستوا إلنا كابنو سنتو يتطلقوا فلو زنبري مالسي بيناي أجاباب كموت مخانون دارجا بنبيات تعبيره زنبري تلقوا راح زي كونس لدتو فلوت نيرو تلقوا فلوت نيرو موت داتها أتي موتون بخمي أجاباب كموت كم زخانة ونسي
በቶም ነቢያት ተነጊሩ ዝነበረ እዩ እዚ ኣብቶም ካልኦት መስረት ናይ ሃይማኖታት ዘይንረኽቦ እዩ ማለት እዩ እንተ ደኣ ኣብ ናይ ካልኦት መስረት ናይ ሃይማኖት እንተ ደኣ ዝተውዒልና መብዛሕትኦም ሲ ልቦና ምስ ሰኽዑ ዓቕሚ ኣዳም ምስ በፅሑ ገሊኦም ከዓ ሓዳር ምስ ገበሩ ድሕሪ ሓዳር ብድሕሪ እቲ ሃይማኖታት ድምስረት ዘሎ ማለት እዩ ወይ ከዓ እቲ ተልእኾ ናይ ሃይማኖቶም ዓቕሚ ኣዳም ምስ በፅሑ እዩ ዝዋሃቦም ዘሎ ወይ ዝበፅሕዎ ዘሎ ወይ ከዓ ዝረኽብዎ ዘሎ ናይ ጎይታና ኢየሱስ ክርስቶስ ግን ካብ ልደቱ ጀሚሩ ተልእኹኡን ሞቱ ከይተረፈ ከምዚ ናይ ጎይታና ኢየሱስ ክርስቶስ ብዘሕፍር ዓይነት ሞት ናይ መስቀል ዝሞተ መራሒ ወይ ከዓ መስራቲ ናይ ሃይማኖት ኣይንረክብን ኢና ማለት እዩ ስለዚ ናይ ጎይታና ኢየሱስ ክርስቶስ ህይወት ብሓፈሹ ፍሉይ ዝበለ እዩ ማለት እዩ ልደቱ ወላ እቲ ተልእኹ ወላ ሞቱ ካብ ካልኦት ፍሉይ ይገብሮ ማለት እዩ ከምኡ ድማ ከም ካልኣይ ነጥቢ ናይ ጎይታና ኢየሱስ ክርስቶስ ልደት ፍሉይ ክገብሮ ንኽእል ንብሎ ነገር ተሎ ንታሪክ ወይ ከዓ ነቲ ናይ ዓመት ታሪክ ነገር ብሓፈሻ ታሪክ ንበሎ ኣብ ክልተ እዩ ዝመቕሎ ዘሎ እንታይ እንተበልና ዓመተ ኩነኔ ዝነበረ ናብ ዓመተ ናይ ምሕረት ተሰግረሎ ማለት እዩ የስግረሎ ስለዚ እዚ ክንብል ከለና እንታይ ማለትና እዩ ከምቲ ብታሪክ ንፈልጦ ኣዳም ምስ ሓጠ ኣብ መንጎናን ኣብ መንጎ ኣምላኽን እንታይ ዝፍጠር ዘሎ ፅልኢ እዩ ሓደ መንደቕ እዩ ዝፍጠር ዘሎ ማለት እዩ ስለዚ ጎይታና ኢየሱስ ክርስቶስ ነዚ ኣብ መንጎናን ኣብ መንጎ ኣምላኽን ዝነበረ መተዓረቂ ወይ ከዓ መማለዱ ኮይኑ ብምቕራብ ነዚ ኣብ መንጎና ዓጊትና ዝነበረ መንደቕ ብምፍራስ ሰላሙ ብምሃብ ንሕናን ኣምላኽን ከም ንቃርብ ዝገበረ እዩ ስለዚ ነቲ ዓመተ ኩነኔ ዝነበረ ዓመተ ጥፍኣት ዝነበረ ካብ ኣምላኽ ሪሕቕናሉ ዝነበርና ዓመታት ንዕኡ ዓፅዩ ሓድሽ ምዕራፍ ዝተሓደሰ ዓመተ ምሕረት ምሕረት ተገይርናስ ንሕናስ ናብ ኣምላኽ ዝቐረብናሉ ተሓዲስና ናብ ኣምላኽ ሙሉእ ብምሉእ ናብኡ ዝተወፈናሉ ብምግባር ስለዘቕረበና እቲ ናይ ጎይታና ኢየሱስ ክርስቶስ ከዓ ነቲ ታሪክ ብምቃሉ ከዓ ዓብይ ፍሉይ ነገር ክገብሮ ዝኽእል ክንጠቅስ ንኽእል ማለት እዩ ካልእ ንልደት ናይ ጎይታና ኢየሱስ ክርስቶስ ፍሉይ ክገብሮ ዝኽእል ኢየሱስ ወዲ ኣምላኽ እዩ እዚ ከዓ ጎይታና ኢየሱስ ክርስቶስ ብሩካቤ ናይ ስጋ ኣይኮነን ተወሊዱ ወይ ድማ ካብ ዘርኢ ናይ ወዲ ሰብ ኣይኮነን ወይ ከዓ ካብ ዘርኢ ናይ ወዲ ተባዕታይ ኣይኮነን ተወሊዱ ጎይታና ኢየሱስ ክርስቶስ ከምቲ ገብርኤል መልኣኽ ንድንግል ማርያም ዘበሰራ ካብ መንፈስ ቅዱስ እዩ ተጠኒሱ ተወሊዱ ስለዚ እዚ ልደት እዚ ንጎይታና ኢየሱስ ክርስቶስ ካብ ደቂ ሰባት ፍሉይ ይገብሮ ማለት እዩ ምክንያቱ ንሱ ፍጹም ኣምላኽ እንከሎ ነቲ መለኮታዊ መንነቱ ከይሓደገ ስጋ ናይ ወዲ ሰብ ለቢሱ ይውለድ ስለ ዘሎ ኢየሱስ ልደቱ ካብ ናይ ደቂ ሰብ ፍሉይ ልደት እዩ ማለት እዩ ሓራይ ጽቡቕ ኢየሱስ ህፃን ኣብ ጎዕዞ ምውላዱ እንታይ መንፈሳዊ ትርጉም ኣለዎ ብዛዕባ እዚ እንታይ መግለፂ ክትህቡና ትኽእሉ ጎይታና ኢየሱስ ክርስቶስ ኣብ ጉዕዞ ምውላዱ ብዙሕ ነገር ክንወስድ ንኽእል ኢና ወይ ካብኡ ተበጊስና ኣብ ሂወትና ብዙሕ ነገር ክነስተንትን ንኽእል ኢና ሓደ ድማ ሂወት ጉዕዞ ምዃና ክነስተንትን ንኽእል ማለት እዩ ከመይ ጎይታና ኢየሱስ ክርስቶስ እቲ ኣወላልድኡ እንታይ ዝኾን ዘሎ ኣብ ጉዕዞ እንከሎ ናብ ቤተልሔም እንዳተጓዕዙ ከለዉ እዩ ዝመልክ ስለዚ እዚ ምስ ሂወትና ተኣሲርና ክንብል ከለናስ ሂወት ጉዕዞ ምዃና ስለዚ ከምቲ ኩልና ንፈልጦ ኣብ ጉዕዞ ክትጓዓዝ ከለኻ ብዙሕ ነገር ኣሎ ብዙሕ ስቃይ ከጋንፈካ ክእል ብዙሕ ሽግር ከጋጥመካ ፀገማት ከጋንፈካ ክእል ምስ እዚ እንተረኣና ከመይ ግድን ንፈልጦ ኢና ሓደ ሰብሲ ብእግሩ ክጓዓዝ ከሎ ምኻ ምስ ናይ ቀደም ዝነበረ ናይ መሳለጥያታት መካይን ገለ ዘይምህላው እቲ ጉዕዞ ከዓ ከምቲ ጂኦግራፊ ከም ተረኣናዮ ርሕቕ ዝበለ እዩ ቤተልሔም ክትበፅሕ ስለዚ ኣብዚ ጉዕዞ እዚ ግድን ፅምእ ኣሎ ጥሜት ኣሎ ዝተፈላለዩ ነገር ኣሎ ስለዚ ጎይታና ኢየሱስ ክርስቶስ ኣብ ከርሲ ድኡ ተፀይሩ ምስ ማርያም እንዳኸዱ ከሎ ማርያም ብዙሕ ነገር ብዙሕ ስቃይ ትሕልፍ ነይራ ብዙሕ ሽግር ትሕልፍ ነይራ ብዙሕ ፀገማት ትሕልፍ ነይራ ስለዚ እዚ ድማ ምስ ሂወትና ኣተኣሲርና ኣብ ዘመነ እዚ ክንተኣስሮ ከለና ኣብ ሂወትና ብዙሕ ፀገም ከጓንፈና ክእል ኣብ ማሕበረሰብና ብዙሕ ሽግር ከጋጥም ይኽእል ስለዚ እዚ ሽግር እዚ ፀገም እዚ ብመን ይሕለፍ እንተኢልና ንጎይታና ኢየሱስ ክርስቶስ ሒዝካ ከምቲ ማርያም ንጎይታና ኢየሱስ ክርስቶስ ኣብ ከርሳ ፀይራ ነቲ ሽግር ነቲ ፀበባ ነቲ ኩሉ ሓሊፋ ናብቲ ንሱ ዝውለደሉ ዝነበረ ትበፅሕ ነበረት ንሕና ድማ ንጎይታና ኢየሱስ ክርስቶስ ኣብ ልብናስ ቦታ ክንቦ ቦታ ምስ ሃብናዮ ድማ እቲ ሂወትና ዘሎ ሽግር እቲ ሂወትና ዘሎ ፀገም ክንሰግሮ ንኽእል ከም ኣብነት ናይዚ ኣፀቢቕና ክንወስዶ ንኽእል ዳዊት ኣብ መዝሙር 38 እንታይ ይብል ንዓኻ ኣሚነስ ነቲ ቀፅርስ ክዘልየ ይብል ኣብ ቀደም ተረኣና ሓንቲ ከተማ ክትሕፀርን ከላ ቀፅሪ ኣለዋ እዚ ቀፅሪ እዚ ዓብ ቀፅሪ እዩ ስለዚ እዚ ቀፅሪ እዚ ሰብ ክነጥሮ ይክእልን እዩ
قويتا زي داويد نزا أب نزم تأزله ولا أبي وطس اتزعابي يشجر اتزعابي يسأجم أنت وقعت أمس نجزيابي الحجوز كم سجريو زرد أنا زلوا سيد خالص بقيسنا إحنا دما أبزق عزه هيوت زي نقويتا ناس كسوس نحر حزنا أبتزل الآن ما هيوت ويك أبتهم بتصحد لنا علامات كن بصح كم نخل كنا رجاجز ويك أبزخ نستنتن نخل مالتي بحافشو اتي قويتانا كريستوس عب قعزو نخولد مخنيات زخونة اتي كيسار أوغسطس زوطو أواج ناي تابتاب ويكا ناي تحفتي تي مخنيات ناي قعزو زخون زرلو مالتي سلازي أنا أجا مصحف اتبل حساب أبا أتوكيرا خزارب قويتانا كريستوسي نسو خولد كله كلتيهم يوسفن مريمن كاب علي داوي سلازنبرو كتصحفو نابتي مبقل عدوم نابتي داويت زتقبر الله كالوت أبوتاتهم بعقوتاتهم زتقبروا الله عدي بتلهم يوم زخدوا نيرا اتو مغنيات كان تايو نختصحفو مالج سلازي زياس انتهي منفساوي ترجم كتبنا اتخل أبزبل أنا انتهي زبل رديت علني زيا مصحف زياسي اجزيابير أملاخ بزا نايقويتانا كريستوس قعزون بتي كيسار أوغسطس زوطو ناي صحفة تأزازن سي معنات أبتي اوانتسي نكسنات ناي روما نزبز حي كبابيتات ناي علم تشعو زفلا زنبر علم نزبز حي زوانيرو سلازي إذا صبصاب زياسي انتاي منفساو ترجم كتبنا تغل نابنا تتي كيسار أوغسطس كم እግዚአብሔር አቦ غيرنا انت دا وسيدنايو እግዚአብሔር አቦ سي نهزبو ناي دحنت مزقب كم زخفتلهم كنردا نخيل سلازي بلدت ناي قويتانا كريستوس እግዚአብሔር አቦ مزقبنا هيوت كم زخفته مزقبنا هيوت كم زخفته نابنت تقعزو كاب نازريت ناب بيتلهم زوسات قعزوها إذا مدراوي هيوت غيرنا خنقمتو نخيل كابزا هيوت زيا نابتاني هيوت هيوت قطنا نخيد لنا مخنياتو تا بيتلهم كم ناي زل عالماويت عدنا غيرنا خنوزدا نخيل قويتانا كريستوس كاب نازريت تبقيسو مودات أبي يزحف زلو أبيتلهم يزحف زلو نحناون إذا قويتانا كريستوس بلدتو زخفتلنا مزقب هيوت نتاريخ هيوتنا أبزاق عزوزيا الناس حفنا مودعتا نايتا مزقب أبيت لهم كم تقول تانا كريستوس أبيت لهم مسدرا بيتو زتت أحفة هيوتنا خا أبتاناي نيويتي علم أبقى مزازم خمس قبر الله سلازي إذا هيوت زيا قعزو مودعتا خا أبتا مزقب هيوت ممسقاب مخانا ترد زانتا ناي لدت قويتانا كريستوس كم زعينت منفساوي رديت كن رغب الله نخيلينا حراي ناي مودا حتى حنتي حتى لاتنا بسرات لدت ناي قويتانا كريستوس زبسرو قاسوت ملاختي كوخوب انسسا بعبي خي سيف مريم نالو زيوم انت منفساوي ترجم كورونا يقولوا بزعل انت تقول سيما ونفس وقفهم بمنفساوي عيني كنستانتن كلنا اننا توم ترجم كنو نخيل أنا حجيب زعباناي قاسوت تبل حسب أبعاق زارب دسبلاني زي قاسا خنبل كلنا أبتي مصحف قدوس كم نرخوه كاب أوريت أبتي ناي أوريت جميرنا كساب ناي حدش كيدان زلو رديت كما يكم زنا برق أورك من ري أبتي قدم أبتي بزمن بلي كيدان تي من قصة زيابير ويكا تي حزب زيابير كم انتاي زوجوا عنيرو كم قاسه كم أبنت نايمن كنوصل نخل ناي داويد ساميل نداوي انتاي زنبيلو نسخة نهزبي كتقاسيوم يخايب لهم عادي سلزي انتاي ردانا زي اتي حزب زيابيرن اتمرحن تيوم تمرحتن كم مقاسه تي مرحة كم قاسه تيوم تمرحتها كم مقاسه خينهم يقولوا هم زنبرو يرينا سفل عليه دما أب مصحف قدوس نروحهم درجة زبزحو كم أبنا كم بعلي يقوم تتقاسنا كم بعل يوسف ودون تتقاسنا زيوم مقاسات كم زنبرو أما أصحاب قدوس ينقرنا مالتي زي تاريخ زي كم زيل أي كسلة نابنت أبزق زي زمان حدش كيدان أنت رأنا أبتي ناي رومان إمبير ويك أجزاء روما زنبرو لهم فلي أتحاسب باي معبيل نيرو أبتك زيتي هذا أبو في ذسرح هذا خاء أبصبو
ስራሕ ተመዲቡ ዝሰርሕ ንድሕር ኮይኑ እዚ ከም ክቡር ነይሩ ማለት እዩ ሓደ ጓሳ ንድሕር ኮይኑ ግን ከም ከታረይ ሰራቂ ነፍሱ ዘይኣሊ ሓደ ዘይጠቅም ሰብ እዩ ዝሕሰብ ዝነበረ ስለዚ እዚ ናይ መጓሰ ዝብል ሓሳብ ክንዲዮ ኸልና ኣብ ታሪኹ ዘስተፈላለየ መልክዕ ከም ዝነበሮ ክንድእ ንኽእል ስለዚ ካብዚ ሓሳብ እዚ ናይ ግዜ ናይ ሮማዊ ግዝኣት ዝነበረ ተበጊስና ክነስተንትን ወይ ካብ ዛዕቦም ክንሓስብ ከለና መንግስቲ እግዚኣብሔር ንኹልና ከም ዝኾነት ምክንያቱ ኣብዚ ግዜ ልደት ናይ ጎይታና ኢየሱስ ክርስቶስ ሃብታማት እንተበልና እትዮም ሰብ ጥበብ ኣለዉ ኣመንቲ እንተበልና ዮሴፍን ማርያምን ኣለዉ ዝኻታት እንተበልና ወይ ካብ ተነፂሎም ዝነበሩ እንተበልና እዚኦም ጓሶት ኣለዉ ማለት እዩ ስለዚ እዚ እንታይ መልክ እንተበልና ከምቲ መላእኽቲ ከበስሩ ከለዉ እንታይ ኢሎም ዝበስሩ እዚ እንሆ ንኹሉ ዓለም ዝኸውን ተሓጓስ ንበስረኩም ኣለና ስለዚ እዚ ንኹሉ ዓለም ዝኸውን ተሓጓስ እንድሕር ኮይኑ ወላ እቲ ሰብ ዝፈንፈኖ ወላ እትዮም ሰብ ዝነዓቕዎም ጓሶሲ ደሃዮም ነይርዎ እግዚኣብሔር ንኸድሕኖምሲ ኣብቲ መደቡ ነይሮም እዮም ከምቲ ኣቐዲማ ብኣትማር ናይ ረሃብ ዝጠቐስናዮ ኣብቲ ሓረግ ትውልዱስ ከም ዝነበሩ እንደገና ጎይታና ኢየሱስ ክርስቶስ ካብ እዚ ናይ ልደቱ ነዚኦም ብምብሳር ከዓ ደሃዩ ከም ዝገብር ስለዚ ካብዚ ተበጊስና ብሓቂ እግዚኣብሔር ኣምላኽ ንኹልና ከድሕን ከም ዝደሊ ጎይታና ኢየሱስ ክርስቶስ ወዱ ብምልኣኹስ ንኹልና ናብቲ ዘለኣለማዊ መንግስቱ ክመርሓና ናብ ዘለኣለማዊ መንግስቱ ክእትወና ስለዝደለየ በዚ ሓሳብ እዚ ክነስተንትን ንኽእል ማለት ኣብዚያ ናይ ጓሶት ትብል ሓሳብ ብሓፈሽኡ እቲ ጓሳ ዝብል ሓሳብ ኣብ ቅዱስ መጽሓፍ ሓደ ቅዲ ህይወት እዩ ዘመልክት ብሓፈሽኡ ኣብ ቅዱስ መጽሓፍ ሓረስታይ ዝብል ቃል ምስጉን ኣይኮነን ንኣብነት ኣብ ወንጌል ሉቃስ እውን ጎይታና ኢየሱስ ክርስቶስ ጠቒስዎ ኣሎ እቲ ሓረስታይሲ ግራቱ ምስ ቀደወሉ ንገዛ ርእሰይሲ ካብዚ ዘለኒ መኽዘን ካብኡ ዝዓቢ ገይረስ ብልዒ ስተይ ተሓጐስ ክብላ እየ ጎይታና ኢየሱስ ክርስቶስ ከዓ ኣታ ዓሻ ንነፍስኻ ሎሚ ምሸት ክወስድዋ ይብሎ ብሓፈሹ እንተዳ ኣስተውዒልና ቃኤል እውን ንባዕሉ ሓረስታይ እዩ ነይሩ ኣቤል ግን ጓሳ እዩ ነይሩ ሕጂ ኣብ ቅዱስ መጽሓፍ ሓረስታይ ምስጉን ኣይኮነን ጓሳ ግን ምስጉን እዩ እዚ ሓረስታይን ጓሳን ዝብል ቅዲ ህይወት እዩ ዘመልክት እቲ ሓደ ናይ ጓሳ ንገዛ ርእሱ ረሲዑ ምእንቲ ጥሪቱ በጃ ዝሓልፍ ወይ ከዓ ንገዛ ርእሱ ከይበለ ምእንቲ እተን ጥሪቱ ዝሓስብ ብኻልእ ከዓ ናብ እግዚኣብሔርካ ዝቐረበ ካብ ተፈጥሮሲ ምክንያቱ ጓሳ ኩሉ ግዜ ንጥሪቱሲ ካብ ዝናም ናይ ኣምላኽ እዩ ዝፅበ ስለዚ ናብ እግዚኣብሔር ዝቐረበ እዩ ማለት እዩ ስለዚ ድሓርካ እቲ ገርህነት እዩ ዘመልክት ማለት እዩ ጓሳ ኩሉ ግዜ ኣብ በረኻ እዩ ዝነብር ሓረስታይ ግን ኣብ ከተማታት ክነብር ይኽእል እዩ መኽዘን ክህልዎ ይኽእል እዩ ስለዚ ሓንሳብ ንጸጋ እግዚኣብሔር ዘየስተውዕል ዓይነት ህይወት ከመልክት ይኽእል እዩ ማለት እዩ ወይ ከዓ ካብ እግዚኣብሔር ዝረሓቐ ዓይነት ህይወት ከመልክት ይኽእል እዩ ማለት እዩ ስለዚ ጓሶት ገርሀኛታት እዮም እቶም ኣብ ከተማ ዝነብሩ ግን ብዝተፈላለየ ተንኮል ናይ ከተማ ኣብቲ ክፍኣት ናይ ደቂ ሰባት ኣብኡ ዝተሓላለኹ እዮም ጓሶት ግን ካብዚ ናፃ ኮይኖም ምስ ተፈጥሮን ናብ እግዚኣብሔርን ዝቐረቡ እዮም ስለዚ ገርህታት እዮም ጠቕልል ኣቢልና ክንሪኦ ከለና እቲ ጓሳ ዝብል ሓሳብ ናብ እግዚኣብሔር ዝቐረበ ቅዲ ህይወት ወይ ድማ ክፉት ልቢ ዘለዎም ቁኑዓት ሰባት እዩ ዘመልክት ስለዚ ልደት ናይ ጎይታና ኢየሱስ ክርስቶስ ከዓ ብጓሶት ክብሰር እንከሎ ከም ጓሶት ገርሀኛ ምዃን ቁኑዕ ምዃን ናብ እግዚኣብሔር ልብኻ ከፊትካ ምኽኣል ከመልክት ይኽእል ማለት እዩ ስለዚ ካብቶም ጓሶት ነዚ ከበስሩ ከለዉ ኣብ ህይወትና ከምዚ ዓይነት መንፈሳዊ ርድኢት ክንረክብ ንኽእል ኢና ምዚ ናይ ልደት ተኣሳሲራ እትኸይድ ከተረዳእና ትኽእል ሓንቲ ዛንታ መሳሌት ከዘንቱ ደስ ይብለኒ ነቲ ኣብ ዘፍጥረት ዘሎ ዛንታሲ ብመልክዕ ፅውፅዋይ ክንሪኦ እንተፈቲና ንኣብነት ኣዳምን ሄዋንን መጀመርታ ቅድሚ ሓጢኣት ኣብ ዝነበረ ኩነት ኣብ ጸጋዮም ነይሮም ብብርሃን ተኸሊሎም ገጽ ንገጽ ምስ እግዚኣብሔር ይዕልሉ ይረኣዩ ነይሮም ማለት እዩ ሓጢኣት ምስ መፀ ግን እዚ ምስ እግዚኣብሔር ኣምላኽ ዘራኽቦም ዝነበረ ጸጋ ስለ ዝተቐንጠጠ ክሕቡ እዮም ጀሚሮም ስለዚ ኣብ ገለ ጽሑፋት ዘንበብክዋ ዛንታ እንታይ ትብል ረኺበ ነይረ ኣዳምን ሄዋንን ኣብ ጸልማት ምስ ወደቑሲ እቶም ብርሃን ዝህቡ ፀሓይ ኮኸብ ወርሒ ናብ እግዚኣብሔር ከይዶም ጠሪዖም ኣብ እግዚኣብሔር ከይዶም ከዓ ንእግዚኣብሔር እቲ ዝፈጠርካዮ ወዲ ኣዳምሲ ካብ ብርሃን ተኸዊሉ ይርከብ ናህና ብርሃንካ ክበፅሖ ይኽእል የለን
حجي نلبو نحلنو زبره كالق برهان هابو إلوم طريعهم እግዚአብሔር ካ ሕራይ ካብናትኩም ዝበልጽ ንልብ ዘብርህ ብርሃን ክህብየ ኢሉ ተስፋ ከም ዝሃቦም ነዚ ምሰምዐት ከዓ ምድሪ ከም ንፈልጦ ብርሃን ናይ ፀሓይ ካብዚ ዘለዎ ፀሓይ ቁርብ ትሕተ ኢላሲ እዛ ምድሪ ክትፃወረ ይትኽእልኒ ስለዚ ነዚ ስለትፈልጥ ምድሪ ካ እንታይ ኢላ ጠሪዓ ንእግዚአብሔር ካብ ናይ ፀሓይን ወርሕን ዝደምቕ እንተደኣ ኮይኑ እቲ ብርሃንሲ ኣነ ክፃወረ ይክእልኒ ኢላ ምስ ጠርዐት ዋ ስላሴ ካ ተማኺሮም እመድሓን ኣብ ምድሪሲ ካልእ መሬት ካልእ ምድሪ ነዛ ንሕና እንሰዶ ብርሃን እትቕበል ካልእ ምድሪ ክንፈጥር ኢና ብምባል ኣብ ማእከል ምድሪ ካብ ምድሪ ወይ ድማ ካብ ጭቃ ካልእ ምድሪ ካልእ መሬት ሰሪሖም ቅድስቲ ስላሴ እዚኣ ካ ቅድስቲ ድንግል ማርያም ምዃና ማለት እዩ ካባና ሓንቲ ሰብ ልክዕ ከማና ሰብ እያ ካባና ወይ ድማ ከማና ካብ ጭቃ ዝተፈጥረት እያ ነዚ ፍሉይ ብርሃን ናይ ኣምላኽ ወይ ድማ ካልኣይ ኣካል ናይ ቅድስቲ ስላሴ ክትቅበልካ ብፍሉይ ብእግዚአብሔር ዝተፈጥረት እያ እዛ ምድሪ እዚኣ ኻ ነዛ ሓዳስ ብርሃን ክትቅበል ክኢላ ማለት እዩ ወይ ድማ ኣብዛ ምድሪ እዚኣ ሓዳስ ፀሓይ ክትበርቕ ክኢላ ማለት እዩ እዚ ከዓ እቲ ካብ ብርሃን ፀሓይ ዝደምቕ ጎይታና ኢየሱስ ክርስቶስ እዩ ማለት እዩ ስለዚ ኣብ ልደቱ ምልክት መታን ክኸውን ካብቶም ናይ ብርሃን ዝህቡ ኣካላት ሓንቲ ኮኸብ ክትምስክር ተረኺባ ማለት እዩ ምክንያቱ ጎይታና ኢየሱስ ክርስቶስ ንናይ ዓለም ብርሃን ስለ ዝኾነ ነዚ ብርሃን እዚ ንምምስካርካ ሓንቲ ኮኸብ ክትምስክር ተረኺባ ኣብ ናይ ልደት ጎይታና ኢየሱስ ክርስቶስ ካ ኩሎም ተፈጥሮ ብሓፈሹ ክሕጎሱ ክኢሎም ምክንያቱ ሰብን ኣምላኽን ተዓሪቆም ኩሎም ፍጡራት ኣብ ሓንቲ መኣዲ ኣብ ሓንቲ ሁመት ወይ ድማ ኣብ ሓንቲ ልደት ናይ ጎይታና ኢየሱስ ክርስቶስ ክዓስሉ ስለ ዝተረኽቡ ኩሎም ፈጣሪ ኮነ ፍጡራት በዚ ልደት ናይ ጎይታና ኢየሱስ ክርስቶስ ክሕጎሱ ተረኺቦም ንሕና እውን ኣካሎም ኮይና ኣብዛ ልደት እዚኣ ካብ ሓጢኣትና ሓራ ብምዃን ካብቲ ምስ ኣሕዋትና ኣብ ቂምታን በቐልን ቂምን እንርከቦ ብምሕረት ናይ ኣምላኽ ብይቕረብ ምብህሃል ናብ ሰላም ናብ ሓጎስ ናብ ፍስሓን ናብ በዓልን ክንኣቱ ከም ዘለና ከምቶም ኣብ ልደት ናይ ጎይታና ኢየሱስ ክርስቶስ ብዝተፈላለየ ኣገባብ ንልደት ናይ ጎይታና ኢየሱስ ክርስቶስ ዘበሰሩ ከዓ ንሕና ከዓ ምስ ኣሕዋትናን ምስ እግዚኣብሔርን ዕርቂ ብምግባር ኣበሰርቲ ናይ ልደት ኮይና ክንርከብ ከም ዘለና የተሓሳስበና حراي كبرات حوات نلوم معنتي زدلنين حتى ناي بعل لدت زيني مثلا دقيمة روحس بعل لدت روحس عود عمت يجبرنا لا يبل سلام كتابكم مع زيان